ሕጂ እሱ እዚ ምሳና ተሰሪሑ። ፈረስ። እወ። ኤሪትሪያን ሚድያ ኔትወርክ ንኹሎም ተኸታተልታ ርሑስ በዓለ ልደትን ሓድሽ ዓመት 2022 እናተመነየት፣ ብምኽንያት ዝፍስሁ በዓላት ምስ ገዲም ስነ ጥበበኛ ሃብተ ገብረ ኢየሱስ ወዲ ሻውል ክፉት ዕላል ከተካይድ ምዃና ብሓጎስ ተበስር። ዕላል ወዲ ሻውል። ሕጂ ንሕና 800 ንኣክል እንድሕር ከይና፣ ነቲ ሳሕል ንሕና ክንሕዞ ኢና ማለት እዩ። ወዲ ሻውል ካብ ስነ ጥበብ ወጻኢ እንታይ ፍሉይ ታሪኽ ኣለዎ? ዕላል ወዲ ሻውል። 89 ናጽነት ክመጽእ ድዩ ኣይመጽእን ድዩ፣ እንታይ ኣብ ጽልግልግ ዝረኣየካ ደበና። እወ። ጽልግልግ። ንዕና በሉ እንዳተሒሻታ ተወዲኣ። በቃ። ቅድሚ ሕጂ ኣዘንቲሉ ዘይፈልጥ መስተንክራዊ ታሪኹ ከውግዕ እዩ። ዕላል ወዲ ሻውል። ኣብ ሜዳ እኳ ብዙሕ ክስታይ ኣብ ሓድሽ ዓመት። ኩሉ መዓልቲ። ሓድሽ ዓመት፣ ሓድሽ መስዋእቲ ገለ መለ ተኾይኑ እምበር። ሙዚቀኛ ሓው ነጸረኣብ ወዲ ሻውል ከ እንታይ ይበል? ሽዑ በቲ ሩባ ምርኩስ ሒዙ እንዳሓንከሰ መጺኡ ናባይ ማለት እዩ። ናብቲ ዝነበርናሉ ጌታ ሃሪመናኻ እንዳ እግርኻ ሓንኪሰናኻ ገለ ኢለዮ። ዕላል ወዲ ሻውል። ብህቡባት ስነ ጥበበኛታት ፍጹም ተኽለኣብ ወዲ በረምበራስ፣ ኣሚነ ተስፋስላሴ ወዲ ሻውሽን በረቐ ገብረሂወትን ተዓጂቡ እዩ ሰፊሕ ዕላል ከካይድ። ኣብ ቀረባ እዋን ተኸታተሉ። ዕላል ወዲ ሻውል። ኤሪትሪያን ሚድያ ኔትወርክ ክፉት ዕላል ከተካይድ ምዃና ብሓጎስ ተበስር። ዕላል ወዲ ሻውል። ወደሺ ኮለል ኮለል ኣይተብለና፣ ክልተ እንጀን ጀረባ። ውዒልካዮ ዶ ኣይወዓልካዮን? ኣነ እቲ ዝዛረቦ ዘረባታት ይስሕቁ ስቕ ኢሎም። ኣነ ዕቱብ እየ ዝዛረብ ዘለኹ። ንሳቶም ግን የስሕቆም። እቲ ዘረባይሲ የስሕቆም። ቀረባ እዋን ተኸታተሉ። ዕላል ወዲ ሻውል። ማሰልጠኛ ሳሕልሲ ከምዚ ፎርኖ ኣሎ ገለ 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 ስለ ዝብሉና ዝነበሩ። እወ። ሕጂ ከምዚ ካምቦ ናይ ደቀምሓረ ይመስለኒ ነይራ። እወ። መስተንክራዊ ዕላል ወዲ ሻውል ክትከታተሉ ኤሪትሪያን ሚድያ ኔትወርክ ብኣኽብሮት ትዕደም። ኣለዉ በዓል ኩሎም በዓል ወዲ በርማ ዘይተወግአን ዘይተጨርደደን የለን ኣብኡ። 15 ኲናት ዝፈተኑ እዮም እዞም ምሳይ ዘለዉ ሕጂ ከማን። ዕላል ወዲ ሻውል። ቪቫ ቪቫ ናታል ኣሪቫ፣ ቪቫ ቪቫ ናቶ ጄዙ፣ ኢል ትራልቡዌ ላዚኔሎ፣ ኦራ ዶርሜ ኖን ፒያንጄ ፒዩ። ርሑስ በዓለ ልደትን ሓድሽ ዓመተ 2022። ኣንታ ብርሃነ፣ ኣየ። ዓንደ ቀኒኻ፣ እወ። እኽሊ ኸሽምት፣ ገሽካ ቀኒኻ፣ ኣየ። ብዛዕባ ኣስመራ፣ ፈረዶ ኣለካ። እወ፣ እዋኑ ኸውታ፣ ኣየ። ጸልማት ሃዲማ፣ ንጎልጎል ሰንበት፣ ሕራይ። ብርሃን ሓዘታ። ኣየ። ኣብ ኢንተርቪው ወይ ኣብ ዕላል ኣብ መራኸቢ ብዙሃን ብዙሕ ኣይትረአን ኢኻ ወዲ ሻውል። እቲ ምኽንያት ንዓኻ ንገድፎ። ንዓኻ ክንብል ከለና ዝበዝሕ ግዜ ወዲ ሻውል ኣይገብረልኩምን እዩ። እስከ ፈትንዎ ኸኣ እዮም ዝብሉና። ምናልባት ቅድሚ ሕጂ ከምኡ ፈቲነካ ኣለኹ፣ ፈተነታት ኣካይደ ኣየሕፈርካንን። ኪዳን እቲ ቀሺ መጺኡ ቃል ኪዳን ኣግቢርዎም ኣብቲ ጽሑፈይ። እወ። ኣግቢርዎም ምስ ኣግበሮም፣ ሕጂ ካብቲ ቤተክርስትያን መመኽነይታ ስኢነ ወዲኡ። እቲ ኣዋጻጽኣ ካብቲ ቤተክርስትያን፣ ኣዋጻጽኣ ካብቲ ሕጂ ደወል ተደዊላ ደሓር ወጺኦም ዶ ክብል ገለ ገለ፣ ሕሱ ኣለኹ ብዚ ገለ ኢለ ሓሲበ። ተጋኒኑ። ጋዚዘ፣ ናራ፣ ኣያምነካን እዩ ሰብ ገለ መለ ገለ። ሕርብት ካብ ቤተክርስትያን ምውጻእ ኣብዮምኒ። ኪዳን እቲ ቀሺ መጺኡ ቃል ኪዳን ኣግቢርዎም ኣብቲ ጽሑፈይ። እወ። ኣግቢርዎም ምስ ኣግበሮም፣ ሕጂ ካብቲ ቤተክርስትያን መመኽነይታ ስኢነ ወዲኡ። እቲ ኣዋጻጽኣ ካብቲ ቤተክርስትያን፣ ኣዋጻጽኣ ካብቲ ሕጂ ደወል ተደዊላ ደሓር ወጺኦም ዶ ክብል ገለ ገለ፣ ሕሱ ኣለኹ ብዚ ገለ ኢለ ሓሲበ። ተጋኒኑ። ጋዚዘ፣ ናራ፣ ኣያምነካን እዩ ሰብ ገለ መለ ገለ። ሕርብት ካብ ቤተክርስትያን ምውፃእ ኣብዮምኒ። ናይ መጨረሻ እንዳበሉ እዝኒ ዓለም ከጽምሙ፣ ንህዝባዊ ቃልስና ከም ዘይነበረ ክቕህሙ፣ ን2 ዓመት ክዳለዉ ጸኒሖም፣ እናነብሑ መጹ መላሲ ከም ዘይብሎም። ግዱዳት፣ ዕሱባት፣ ህንጡያት ንሽመት፣ ናይ ግዳም ሓገዝቲ መራሕቲ ናይ ኲናት፣ ዘመናዊ ዕጥቂ፣ ታንክታት፣ መዳፍዕ፣ ተወንጨፍቲ ነፈርቲ፣ ተኣኪቡ ወፈረ። ሓደ ስቴጅ ሰጊሩ ኣሎ። ወዲ ሻውል ብኮሜዲ እዩ ዝፍለጥ። ተዓንተወይ ዝበልኩ እወ። ኣብ ትራጀዲ ግን ከምዚ ምስርሑ ዓብዪ ስጉምቲ ሰጒሙ ኣሎ ኣብ ተዋስኦ ኢሉ። ኣብ ዝግበሮ ሰዓትካ ፍጹም ኣይህበካን እየ ሰዓት ኢለ። ፍጹም እቲ ምህጋር ሲ ኣይርዳእናን እዩ። እወ። እወ። ሃባ ደኣ ገለመለ ኢሉ ኣረዲኡ ገለመለ ገለመለ ንገሊኡ ከዓ ክዳንካ ክስታይካ ኣውፃዮ እዚ ሰዓትካ ገለመለ እንዳበለ ንገሊኡ ወርቆም ዝነበሮም ገለ ኣውፃዮ ገለመለ ምህጋር እዩ ዝበሃል እሱ። በዚ ራስ ጎንቦ ከይዳ ሓንቡስ ኢሎምና። እዚ ከምዚ ዓሳ ከድና እዩ ገጽና። ሃብተ ንዓባ ርክበና ንብሎ ሕጂ። ክሓልፈኩም እየ ክደፍ ጥራሕ ሓንሳ ጽንሑ፣ ኣነ ንየመን ገጸ እየ። ኣበዚ እያ ዘላ። ኣንዳ ለዘልከስ ከምዛ ሳይስ ኮፍ ኢልዋ። ኣንዳ ንዓባ ንበገስ። ኖ፣ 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 ኖ። ኣነ ፍጹም እዚኣ። ስነ ጽሑፍ ክንጽሕፍ ይብልና። ሕጂ ኣነ ናይ ክልተ ፍቑራት ጽሒፈ። ጽቡቕ ከይዱ። ኮሜዲ ድዩ? እወ። ኖ፣ ስነ ጽሑፍ። ስነ ጽሑፍ። እወ። ኣሃ። እወ። እወ። ኣነ እቲ ወሓይዝ ሻሕሻሕ ኢሉ ኣዕዋፍ ከይደን ገለ ፍጹም ኣይወሓጠለይኒ። እወ። ከመይ ኢለ፣ ንግሆ ኣዕዋፍ ጭቕጭቕ ኢሎም ገለ ገለ ገለሲ፣ ክስታይ ኣይኮንኩን። እወ። እወ። ሕጂ ጸሓፉ ኢልና ሩዝናን ስጋ ፈረስናን ናይ ወዲ ስማ ኣብኡ ኣትያ ማለት እዩ ይብለካ። እወ። ሪኢኻ ሕጂ እቲ ኣተሓሳስባ። ከቢድ እዩ። ኣተሓሳስባና ረኣዮ። ሽዑ ገሊኣ ዘይፈለጠት ኣላ። እቲ ስጋ ናይ ምንታይ ከም ምዃኑ። ወደፊት ሂድ ኮነ ተባህለ ግባ ግባ፣ ነታ ዓርዲ ጅግና ሲያይ ክሕዛ ክድይባ። ነንስተመልሱ ብድሕሪት እናኾስተረ፣ ያጠው ውቃው ኣጥቃው በለ ካድሬ ገዓረ። ኣቤት! ሓንቲ ግን ኣነ ንሃብተ ከም ሰብ ክሓቶ ወይ ከዓ ብምልሰለይ ሃብተ። እስከ ንድሕሪት ክመልሰካ ወዲ ሻውል፣ ኣበይ ኢኻ ተወሊድካ? መኣስ ተወሊድካ? ኣብ ከመይ ኩነታት? ኣበይ ቦታ? መወዳእታሲ ሞት እያ። እወ። ይነብር ኣለኹ ትብል ኣለኻ እምበር፣ ኣካይዳኻስ ንሞት እዩ። ብዓብዩ መስዋእቲ፣ ኣዎ። መስዋእቲ። እቲ መስዋእቲ ኸኣ ነዚ ናጽነት ኣምጺእዎ ዘሎ፣ እወ፣ ዕላማ ምህላው። ክንደይ ግዜ ወሲዱልኩም እስኪ፣ ናብቲ ትደልይዎ ክትበጽሑ? ራብዓይ መድፈዓጂ፣ እዚ ሳልሳይ መድፈዓጂ ስለ ዝነበርኩ፣ ሓላፍነት ዝስከመካ እዩ። ዶሽካ ማለት ከኣ ሚሳይል ማለት እዩ። ኣብቲ ግዜ እቲ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። ርሑስ ሓድሽ ዓመት፣ ርሑስ በዓል ልደት ይግበረልና። ኣሜን፣ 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 ኣሜን። ገንዘብ፣ ወላ ሕጂ ገንዘብ ክብሉኻ ከለውሲ፣ ኣይተቐድሞን ኢኻ ብዙሕ ገንዘብ። እዞም ኩሎም ተጋደልቲ ምሳና ተዋሳእቲ ዘለዉ ተጋደልቲ፣ ገንዘብ ክብሉ ኣነ ሰሚዐ ኣይፈልጥን። ሓንቲ ፖርሽን ተዋሂባትልና ከጸብቓ እየ እዩ እቲ ነገር። ከምዚ ናብ ገንዘብ ዝዛዝውሉሲ ብዙሕ ኣይረኣይን። ኤሪትሪያን ሚድያ ኔትወርክ ክፉት ዕላል ከተካይድ ምዃና ብሓጎስ ተበስር። ዕላል ወዲ ሻውል።